መርሓባ የሕዋተይ፣ ከምቲ ኣብቲ ሓደ ቪድዮ ዝበልክዎ፣ ኣቦታት ኣብ ካልእ ዓዲ እንድሕር ኣለዉ ከማን ንደቆም ክኸፍሉ ኣለዎም። ኣብ ጀርመን እንድሕር እቲ መንግስቲ ፈሊጡ ኣበይ ከም ዘለዉ ክግድዶም ይኽእል እዩ። እዚ ከምዚ ክብል ከለኹ ግን በጃኹም ከዓኒ እቲአን ኣዴታት ዝፈልጣ ኣበይ ከም ዘለዋ ፈሊጠን ንመንግስቲ ከይነግራ ብክብረት ክሓተን ይደሊ። ፕርከ ማለትስኒ እቲ ሰብ ባዕሉ ተበጊሱ ከምኡ ክገብር ኣለዎ እምበር፣ ከምዚ ብግዴታ ከዓ ክኸውን የብሉን በሃሊት እየ። ባዕሉ ኣብቲ ዓቕሚ ዘለዎ ክነግሮም ይሓይሽ ይብል። እሱ ጥራይ ዘይኮነ ከዓኒ እቲአን ኣዴታት ክወልዳ ከለዋ ከዓኒ ኣብ ብዙሕ ዓዲ ሕጂ ብሕልፊ ኣብ ሆላንድ ሓደ ግዜ ከማን ኣብ ጋዜጣ ኣውፅኦሞ ነይሮም። እንታይ እዩ፣ ብዙሓት ኣዋልድ እንታይ ይብላ፣ ኣይፈለጥክዎን፣ ኣጋጣሚ እየ ጠኒሰ፣ ወይ ሓደ ተጋሲስኒ ናብ ቤተክርስትያን እንዳኸድኩ ዶ ገለ ዶ እንድዒ፣ ወይ ኣነስ እንድዒ ክሓስበሉ ከለኹ ብጣዕሚ፣ ያ፣ I don't know፣ ይገርመኒ ብሓፂሩ። ድማ ሓደ ክልተ ጥራይ ከዓ ኣይኮናን፣ ክሳብ ኣብ ጋዜጣ ዝወፅኡ ቅድሚ እንድዒ 2016 17 እዩ ነይሩ። ስለዚ እንታይ ክብለኩም ዝደሊ፣ ኣብ ከምዚኢታት ስኒ ብጠቕላላ ስኒ ሽምና ባዕልናስ ኣይነጥፍኣዮ ወይ ኣይነባላሽዎ ክብለኩም ይደሊ። እዚ ከማን ስኒ ኩሉ ምዝጉብ እዩ፣ ክሳብ ጋዜጣ ዝወፅእ ስኒ ደስ ኣይብልን እዩ። ድማ ኣብ ብዙሕ ኣውራጃታት ሕጂ ኣብ ጀርመን እዚኢታት ስለ ዝፈለጡ መታን ነቲኦም ኣቦታት ከይኸፍሉ ኢለን እንድየን ከምኡ ዝገብራ፣ ወይ ካልእ ምኽንያት ከማን ይህልወን ኣነ ዘይፈልጦ። ግን እዚ ኩሉ ስለ ዝፈለጡ እንታይ ኢሎም ኣለዉ፣ ኣብ ብዙሕ ኣውራጃታት፣ ዓሚ ድየ ገለ ፎርሙላ ከማን ምስ ሓደ ሰብ መሊኤ፣ እንድሕር ኣይፈልጥን እየ ኣበይ ከም ዘሎ ኣቦ ደቀይ ትብሉ ኮይንኪ፣ እቲ ንሕና ክንከፍለኪ ዝግብኣና ኣቦኦም ስለ ዘይከፍል ዘሎ ኣይትረኽብዮን ኢኺ ኢሎም። ስለዚ ስኒ ትርእይዎ ኣለኹም። ንሳቶም ከማን ስኒ ይዕዘቡና፣ ይዕዘቡና፣ ሽዑ እቲ ሕጊ ይቕይርዎ። እዚ ከማን ኣብዚ ቀረባ ግዜ እዮም ከምዚ ግዴታ። ስለምንታይ እንድሕር ኢልኩም ከዓኒ ሓበሻ ጥራይ ኣይኮኑን ከምኡ ዝገብሩ። ክንደይ ካልኦት ወጻእተኛታት እዚኣ ጉዳይ ይጥቀሙላ እዮም። በብዓይነቱ ምኽንያት ኣለዎ ስለምንታይ ከምኡ ከም ዝገብሩ። ግን ብጠቕላላ ስኒ እንድሕር ባዕልና እስከ ንሕሰበሉ፣ ከመይ እዩ እቲ ናይ ብሓቂ ሕጊ፣ ማለት ናይ ዓድና ሕጊ ከማን፣ እቲ ንእሽተይ እዩ፣ እቲ ዓቢ እዩ ነቲ ንእሽተይ ዝደሊ እምበር፣ እቲ ንእሽተይ ኣይኮነን ነቲ ዓቢ ክደልዮ ዝግብኦ። ኣብዚ እዋን እዚ ንሪኦ ዘለና ግን እቲ ዓቢ፣ ከም በዓል ኣቦ ካብቲ ሓላፍነቱ ይሃድም ኣሎ ማለት እዩ። ኣብቲ ሓደ ክልተ ሰለስተ ቆልዑ ወሊዱ፣ ካብ ሓላፍነቱ ይሃድም ኣሎ። እዚ ከማን ስኒ ብጣዕሚ የሕዝን እዩ። ኣብዚ ወጻኢ ከኣ ስኒ ኣይ ኣቦ፣ ኣይ ሓወቦ፣ ኣይ ኣኮ ወይ ኣሞ ሓትነ ዘይብሎም ቆለውዕ ስኒ በቃ ምስ ኣዲኦም ደርቢኻዮም ክትከይድ ስኒ እንድዒ ኣነስ ኣይድግፎን እየ። ብዙሕ ክስታይ ኣለዎ ከዓኒ ሳዕቤን። መቸም እዚኢታት ክጠቕመኩም ተስፋ ይገብር።